አሰቃይ ማርያም። 2 ዓመት ሙሉ በነሱ አለቀስኩ። ነዚ ገንዘብ እዚ ንህዝቢ ኣዋፅኡልና ከዓ ክብሉ ኣይደለዩን። ስለዚ ኩሊቱ ክሸይጥ ደልዩ። ኩሊቱ ከዓ A ደም ናቱ፣ A ፕላስ ገለመለ ደም ናቱ። ሕጂ ኩሊት ክገዝእ ዝደሊ ሰብ እንድሕር ኣሎ፣ ልቓሕ ናይ ኣዲኡ ክኸፍል ኩሊቱ ክሸይጥ ደልዩ ኣሎ። የነዝኪ። ንክገርመካ እዚ ንፍናን ነዚ ምሽኪናይ ገርሂ ዲኻ ዶ ወደ ዲኻ ንዑስ በቃ ኣብ ፍቕሪ ከተእትዎ ከተፀሎ ደልያ፣ ከም ሃብቶም ገይራ ከተቕትሎ ደልያ ዛረሳሕ። ሕክምና ክስያ ምሻ ኣሎ። እዎ፣ ከምኡ ገይሩ ገለ ከምዚ ቅልጥፍ ቅልጥፍ እንዳበለ እዩ መፅዩ። መርሓባ ዝዓርከይ፣ ሰላማት። ሓሪሳ ዶ ኣኽበረት? ሓሪሳ ዶ? እንታይ ሓሪሳ ኢልካ ተሓተን ኣብዚ መፂኻ? መን ኢኻ ንስኻ? ኣነ በዓል ቤታ። ውፃእ። ኣንታ ጥዑይ ዲኻ? ዳርማ ንወዲ ዘርኡ፣ ሸዊት ሓቂ ድዩ ካባኻ ጠኒሳ ዝበሃል ዘሎ በልዮ ኢሉ። እንታይ እዩ እዚ ረብሪበ፣ እዚ ኮመንት እዚ ረብሪበ። ኣነ ኣይኮንኩን ስእሊ እየ ተሳኢለ ይብል ኣለኹ ኣነ። ዋ። ኣንታ ኣምላኽ ይቕረ በለለይ፣ ኣንታ ጎይታይ፣ ኣንታ ጎይታይ። ኣታ ኤርትራዊ ሲ ብላዕ ኢልካዮ ተለሚኑ። ንሕና ኤርትራውያን ሲ ጸላእቲ ነብስና፣ ከማና ከማን ጸላእ ነብሱ ደየለ ኤርትራዊ ሲ፣ ከም ኤርትራዊ ጸላእ ነብሱ ከማን ደየለ። ብላዕ ኢልካዮ ጥውዝ ኢሉ ጠምዩ ከሎ፣ ኣነ ጠምየ ከለኹ ጠምየ እየ ዝብል። ከምኡ ዘይትብሉ ኢለ ከማን እቋ። ጥውዝ ኢሉ ጠምዩ ከሎ ጸጊበ እንዲ ሕጂ በሊዐ ዝብል። ኣይኮነን እንዳ ሰብ ኣትዩ ንብረት ከልዕል ኣይኮነን ሲ። እዋይ፣ ተሰኪፉ ከማን ኳሕ ከይትብል እግሩ ከመይ ኢሉ ረጊጹ ኣቱ ንፈልጥ ኢና። ኣነሲ ዋና ዘቕለሎ ዓዳግ ነይቅበሎ ትብል ነይራ ዓባይ። ብፍላይ በዞም ኣሕዋተይ ኣይትምጻእኒ፣ ብፍላይ እዞም ብሰሃራን ምድረ በዳን ሓንጊጦምኒ ዝመጹ ንነብሰይን ደቀይ። ዋና ዘቕለሎ ዓዳግ ነይቅበሎ ትብል ነይራ ዓባይ። ዋና ዘቕለሎ ዓዳግ ነይቅበሎ። በረቕረቕ። ቅር ኢሉኩም ድዩ? ካብ ሕማመይ ቁሩብ ተሓሸኒ፣ ካብ ሕማመይ ቁሩብ ተሓሸኒ፣ በቲ ጸበል ኢድኪ ድረዝኒ፣ በቲ ጸበል ኢድኪ ድረዝኒ። ኮይኑዎ ድዩ ንሱ እቲ ሕማመይ፣ ኮይኑዎ ድዩ ንሱ እቲ ሕማመይ፣ ኣቲ ቆልዓ ቀልጢፍኪ ናብ ቅድመይ፣ ኣቲ ቆልዓ ቀልጢፍኪ ናብ ቅድመይ። ከምዚ ድዩ ነይሩ እቲ ውዕልና፣ ከይንታልል ምሒልና ጥሒልና። ላላላላ፣ ላላላላ፣ ኣሃሃ፣ ላላላላ፣ ላላላ፣ ላላላላ፣ ላላላ፣ ላላላላ። ካብ ሕማመይ ቁሩብ ተሓሸኒ፣ ካብ ሕማመይ ቁሩብ ተሓሸኒ፣ በቲ ጸበል ኢድኪ ድረዝኒ፣ በቲ ጸበል ኢድኪ ድረዝኒ። ኣቲ ሓፍተይ ስምዕኒ ዘረባይ፣ ኣቲ ሓፍተይ ስምዕኒ ዘረባይ፣ ኣንቲ ቆልዓ ኣልግሲ ኣብ ቅድመይ፣ ኣንቲ ቆልዓ ኣልግሲ ኣብ ቅድመይ። ከምዚ ድዩ ነይሩ እቲ ውዕልና፣ ከይንታልም ምሒልና ጥሒልና። ላላላላ፣ ላላላላ፣ ሻላላለ፣ ላላላላ፣ ኣሃያኸ፣ ላላላላ፣ ላላላለ፣ ላላላላ፣ ኣሃያኸ፣ ላላላላ፣ ላላላለ፣ ላላላላ፣ ላላላለ፣ ላላላላ፣ ላላላለ፣ ላላላላ። ሽጉርቲ ብዘይትን እንክቑሎ፣ በርበረን እውን ንድስቲ ሙሉእ ብሙሉእ እንክዕብልሎ፣ ስልሲ ሽጉርቲ ብረስኒ ናይ ድስቲ እናተለብለበ፣ እሞኾስ መጺ እንድዩ ኣብ ልዕሊኡ ዝዓለበ። ስልሲ ነቲ ሓያል ረስኒ ናይ ድስቲ ምጽዋር እንክስእኖን ሽጉርቲ፣ ሞኾስ መጺ እንድዩ ኣለኹልካ ኢሉ ደው ዝበለ ከም ሓወልቲ። ስልሲ ጥሑን ኮሚደረን ናብ ድስቲ እንክግልበጥ፣ ምስጢር ሽጉርቲ እውን ብጥሑን ኮሚደረን ክዕበጥ። ስልሲ ሞኾስ ንኮሚደረን ሽጉርትን ከወሃህዶም፣ ኣጆኻ ረስኒ ናይ ድስቲ ሓላፋይ ኢሎም ክጸናንዑ ነንሓድሕዶም። ስልሲ። ኣድሓነት ዝበልናያ ሕጂ ዓደይ ኣድሓነት እያ ሽማ። ናይ ኣደይ ሽም ኣደይ ንክትዝከር ኢልና ኢና። ኣድሓነት ኢልና እዛ ናይ መጨረሽታ ቆልዓ ማለት እዩ። ሽም ናይ ኣደይ እዩ። ሕጂ ንሳ ክትውለድ ከላ ከምዚ ዝበለትኪ ብዙሕ ክሳይ ኣነ ሕጂ ኣብቲ እንዳ ሓራሳት ከይደ ንጽበ ክሳይ ነብል ገለ ገለ ሕጂ ክሳይ ገይሩ ገለ እቲ ናይ ሕክምና ክሳይ ምሽ ኣሎ። እዎ ከምኡ ገይሩ ገለ ከምዚ ቅልጥፍ ቅልጥፍ እንዳበለ እዩ መጺኡ። መርሓባ ዝዓርከይ ሰላማት ሓሪሳ ዶ ኣኽበረት ሓሪሳ ዶ እንታይ ሓሪሳ ኢልካ ትሓተኒ ኣብዚ መጺኻ መን ኢኻ ንስኻ? ኣነ በዓል ቤታ ውጻእ ኣንታ ጥዑይ ዲኻ ጽሉል ኣነስ በዓልቲ ቤት እያ እሞ ብሰላም ዶ ሓሪሳ ኣታ ውዲ ትሰምዕ ዲኻ መን ኢኻ ንስኻ ንዓይ ትሓተኒ ውጻእ እብለካ ኣለኹ ትሕረስ ኣይትሕረስ ኣይፈልጥን እየ ኣነ ዕግርግር ኮይኑ ሰላሕ ኢለ ወፅየ እንድዒ እንታይ እዩ ኮይኑ እንታይ ለኺፍዎ ገለ ኣይርዳእንን እታ ሕጂ ትብላ ዘላ ክሳይ ግን ድሕሪ ብዙሕ ሽግር ገለ መለ ምስ ሓረሰት ማለት እየ ግዜ ምስ ወሰደት ገለ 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 ኣነ ተጠራጢረ ሓሪሳ ዶ ኣኽበረት ገለ እንታይ ሓሪሳ ኢልካ ክትሓተኒ መን ኢኻ ንስኻ ንዓይ ውፃእ እስኪ በዚ ዋ ኣንታ በዓልቲ ቤተይ እኮ እያ ብሰላም ዶ ሓሪሳ እብለካ ኣለኹ ባዕልኻ ትፈልጥ ሓሪሳ ኢልካ ኣብዚ መፂኻ ክትሓትት ኣይትሓፍርን ኣበይ ከይደ ክሓትት ካባኹም ዝበለ ደኣ እሞ ንመን እየ ክሓትት ንስኻ እንዲኻ እዋ ሕጂ እቲ ናይ ሞት ሕቶም ስለ ዝነበረ ትመውት ዶ ትወፅእ ዶ ኮንሳይ ነይሩ ሕጂ ብድሕሪኡ ንሱ ከምኡ ኢልዎ ምስኡ ሓሪቑ ምስ ከደ እተን ቤተሰብና ኣደይ ኣብ ኣፍ ደገ ይረኽባን እሞ ንክፍሊ መጥባሕቲ እንዳሓለፍኩ ከለኹ ናይ ሽዑ ናይ ኣደይ ኢደይ ዝርስዓኒ ማለት እዩ። እዚ ዓቢ ወደይ ከዓ እዛ ኢዱ ከምዚ ገይሩ ጠውይዋ ብድሕሪት። ካብኡ እንታይ ናበይ ትወስዳ ኣለኺ ናበይ ትእትዋ ኣለኺ ኢላ በኽያ። እዘን ሰበይቲ ኣዴኺ ድየን? እወ ኣደይ። ዶክተር ክብረኣብ እዩ ሽዑ ንኻልኣይ ግዜ ስኺ ተጋጥሚ ኣለኺ ከም ሽግር እዚ። ስለዚ ንኪዳነ ፀዊዑ ክንደይ ወሊድኩም ራብዐይቲ እዚኣ ማለት እዩ ኢሉ። ንስኻ ዕድለኛ እያ፣ ንስኻ እውን ዕድለኛ ኢኻ። ስለዚ ከምዚ ስለ ዝኾነ ፀጋም ስለ ዝኾነ መጥባሕቲ ክትገብር እያ ተባሂሉ ኣብ ክፍሊ መጥባሕቲ ኣትየ መጥባሕቲ ገይረ 10 መዓልቲ ኣብ ኣሮታ ደቂሰ። ሽዑ እቲ ዘይርስዖ ሓሞይ ርኢ ምስ ኣበለኒ ከም ጓል ኣንስተይቲ ብኽያት በኽዩ በኽዩ። ኣብ ልዕሌኺ ዘለዎ ፍቕሪ። በቲ ፍቕሪ፣ በቲ ደም ገይረ፣ በቲ ናይ ሓይሊ ገለ ተኺለ፣ ምስቲ ዝነበረኒ ጻዕሪ፣ ድኻም ነይሩኒ። ደሓር ነተን ዶክተር እንታይ ኢለን፣ ነደይ ኣይትእትዋኣ በጃኻትክን ኢለን። እንድሕር ሪኣትኒ ኡይ ክትብል እያ። ኣይትእትዋኣ በጃኻትክን። ኣይእቶን ኢልክን፣ ጽቡቕ ኣላ ኢልክን ስደዳ፣ ጽባሕ ትእትዋ ኢለን። ዓቢ ሓፍቱ ላልጋንሽ ሽዑ ምስ ረኣየትኒ፣ ምስ ሓመይ ኮይነ ናይ ብሓቂ በኽዮም ማለት እዩ። እታ ቆልዓ ግን ከምዚ ሽማ ኣድሓነት እያ። ኣይተሸግርን እያ። ኩሉ እተን ሆስፒታል እዚ ብጣዕሚ ገርመኒ ነይሩ። ኣይትበክይን፣ ኣይተሸግረንን። ብድሕሪኡ ገዛ ምስ ወፀኹ ሓሙይ ሽዑ እንታይ ኢሉኒ፣ ኣኽበረት ጓለይ፣ ኣነ ከምዚ ኢለክስ ኣብዚ እንዲኺ ወዲቕኪ፣ ሕጂ ግን ደሓን። ከመይ ዝኣምሰለ መርዓ ኢኺ ትብልዮ ወራይ ሓሊፉ ጥምቀት ማለት እዩ። ጥምቀት ናይ ኣድሓነት። እወ። ናይ ሓጎስን ናይ ደስታን። እወ። ስራሓቱ ከመይ ኢኺ ትከታተልዮ? ኣዝዩ ብዙሕ ዝኾነ ስራሓት እዩ ሰሪሑ፣ እሞ ከዓ ብዓቢኡ ካብቶም ኣለውና እንዳበልና እንዛረበሎም ኮሜድያን ናይ ሃገርና ሓደ እዩ። ስለዚ ጠባያቱ ኮፍ ኢሉ ሰልጠነ፣ ፋጭኡ ኮፍ ኢሉ ሰልጠነ። ምኽንያቱ ካብ እዚ ከልቢ ናትናሲ ማርያም ኣደይ ንዑ ዝመስል ከልቢ ነይርኒ እዩ። ቅድሚ ሕጂ ናይ ከልበይ እዚ ዘይኮነሲ፣ መበል ራብዓይ ከልቢ፣ እዚ መበል ሻድሻይ እዩ ኣክቹዋሊ፣ ኣብዛ ዓዲ ኣዳፕት ክገብር ማለት እዩ። እቲ መበል ራብዓይ ከልበይ ሆምለስ እዩ ነይሩ። ኣብቲ ሆምለስ ካብኡ ወፂኡ ብሸልተር ገይሩ ኣምፂናዮ። ሕጂ እቲ ቀዲሙ ዝለመዶ ጠባያት ነይርዎ፣ ጓሓፍ ምብላዕ ወዘተ። ሕጂ ልክዕ ከም ቆልዓ ኢኻ ትከናኸኖ። ሕጂ እቲ ሽግሩ ግን ጓሓፍ ይበልዕ። ጓሓፍ ተበሊዕኻ ከርስኻ ጓሓፍ እዩ ዝኸውን። ስለዚ ንቃለሶ ነይርና፣ ብዙሕ ተቓሊስናዮ። ደሓር እንተረኣኽዮ፣ ጠባያቱ ኮፍ ኢሉ ሰልጠነ። ፋጭኡ ኮፍ ኢሉ ሰልጠነ። ምኽንያቱ ካብ እዚ ከልቢ ናትናሲ ማርያም ኣደይ ንዑ ዝመስል ከልቢ ነይርኒ እዩ። ደሓር ከዓ ሆምለስ መፂኡ ጓሓፍ ስለ ዝበልዕ ሓንቲ ፅቡቕ ነገር ካብ ኣፉ ክወፅእ ኣይክእልን እዩ። ጓሓፍ ኢን ጓሓፍ ኣውት ይብሎ። እንታይ እዩ እሱ ከዓ? ጃንክ ኢን ጃንክ ኣውት። እዚ ርስሓት ምብላዕ እንተዘይገዲፍካ ካልእ ርስሓት ካብ ምውፃእ ጠጠው ከተብል ኣይትኽእልን ኢኻ። እሞ እዚ መድሓንካ የቐንየለይ። ኣብዚ ገዛኡ ኮይነ ኣነ ተዛሪበ ሓላፍነት ኣነ እየ ዝወስደሉ። እዚ እንዳ ዮዲት መፂኻ ከምዚ ጌርካ ኢሉ ናብ ዮዲት ዘዝልል ነገር የብሉን። ድሕር ደልዩ he can face me፣ ኣነ እውን ክመፅእ ክእል እየ ኣብቲ ገዝኡ፣ ወይ ከዓ ከምቲ ልምድኻ ሆምለስ ፀዊዕኻ ኣብኡ ተዛረብ። No, no, that's okay. ኩላትኩም ካብ ሴዳ ወዲቅኩም ዶ? ንዓይ ከዓ ኣዘኻኺርካኒ ወደይ ገብረ፣ ኣዘኻኺርካኒ ክላ። ባዕ ኣዘኻኺርኒ፣ ናይ ብሓቂ ናይ ብሓቂ እዛረብ ዘለኹ። ሓዳስ ሓዳስ ንላ ድሙ ነይራትና። ስቕ ኢላ ካብ ሴዳ ትወድቕ። ስቕ ኢላ ኣብ ሴዳ ኮፍ ተብላ ምዕልው ኢላ ትወድቕ፣ ትኽስ ኢላ ትወድቕ። ሓዳስ ትበሃል ድሙ ነይራትና፣ ኣዘኻኺርኒ። ናይ ከልቢ ደምፂኻ ኣይ ኣብ ከምዚ ወዲቃ ምሽክናይ ተሕዝን እንዲኻ። የሕዝነካ እዩ። ገብረ ሓዳስ በልዎ እዚ። ገብረ ሓዳስ ትበሃል ድሙ ነይራትና። ስቕ ኢላ ካብ ኩርሲ ካብ ዝኾነ ዕልው ኢላ ትወድቕ። ከምቲ በቲ ኮይነ እንዲ ከፍልሓልኩም ሓስባ ገሸኒ ባዕለይ ጉስመኸ ሚለ ገለ ኢለ እንታይ ታሪክ ኣለዎም እዩ ገለ ኢለ ኣይንደልን። እንታይ ዲኻ ማለት ዲኻ ታሪክ ኣለካ እስኻ ብስነ መነካ መነዲኻ ከደሊካ ዘይደሊኻኒ መፂኻ ዘለኻ ብስብስ ጨናው ቀዳት ካልሱ ዲኻ ታሪክ ኣለካ ዓሳኽ ብስትኽ ዕስትኽ ዕስትኽ ብስትኽ ከምዚ ከማኻ ዕስትኽ ብስትኽ ፍስትኽ ክርእኒ እዮም። ንክገርመካ እዚ ንፍናን ነዚ ምሽክናይ ገርሂ ዲኻ ዶ ወደ ዲኻ ንዑስ በቃ ኣብ ፍቅሪ ከተእትዎ ከተፀሎ ደልያ፣ ከም ሃብቶም ገይራ ከተቕትሎ ደልያ። ዛረሳሕ ዛደጋል ጋዓጋዕ ከምኡ ከይትገብራ ምለክን ኣለና። ሓቂ ሓቂ ኮንኪ ንምፃእ ወይ ብናትኪ ስራ ምፃእ፣ ብናትኪ ንምፃእ ኣይኮነን። ንሰብ ኣብ ፈትወካ ኣፍቅረካ ኢልክን ኣብዚ ተፈሊጥክን ንሰብ ኣብ ሽግር ከይተእትዋ። ይኣኽለና ንሕና ሽግር ደቂ ተባዕትዮ ሽግር ዝበሃል ኣይድለና ንሕና። ፍቅሪ ዝበሃል ኣይንፈልጠና የለን። ፍቅሪ ፍቅሪ ዝበሃል ጓል ኣንስተይቲ የለን ኣብ ሶሻል ሜድያ፣ ሓሶት እዩ፣ ፌክ እዩ። ነጊርናኩም ኢና። ኣብዚ ፈትወካ ኣፍቅረካ ስዒማትካ ተምፀ ለውጢ የለን። ተወዲኣ ኪታራ እዩ። ንመን እዮም ኣምኖት እታ ብኻልኽን ምፃ ባዕልኽን ኣበላ። ካብ ምክትል ኣስተዳደር ወይ ከዓ ምምሕዳር መንእሰያት ምክትል ዝወሃብ ዘሎ ሓቂ ዝኾነ መሬት ዘይዓልብ ምኽሪ ትስምዕዎ። እዛ ፈዛዝ ግን ክሳብ ሕጂ ገደፍኩማን። ብእውነት ክሳብ ሕጂ ፈዛዝ ትብሉ ኣለኹም። ግደፉና እባ ግደፉና። ባዕልኹም ፈዛዝ ትብሉኒ፣ ባዕልኹም ፈዛዝ ኣይኮንክን ትብሉኒ። እንታይ ክገብረኩም ነ? ሓቡሻ ጠባይካ ምርዳእ ኣብየኒ ኣሎ። ጠባይካ ምርዳእ ኣብሎም እየ። ባዕልኹም ፈዛዝ ትብሉኒ፣ ባዕልኹም ንቑሕቲ ትብሉኒ፣ ባዕልኹም ኣይትፈልጥን ትብሉኒ፣ ባዕልኹም ትፈልጥ ትብሉኒ። ፈንጣጣ ኣታ ሸይፍኒ ጓደ ደይ ማዕረ ከይትደናገሪ ከይትደናገሪ ጣጣ ከም ዝመስል ጓደ ደይ ማዕረ ከይትድርበሺ ከይትድርበሺ ጓለ ደይ ማዕረ መንግስቲ መራ ይውዳኣካ መራ ጭንቀት ገብረልካ እያ። ኡምያ ወዲ ከልቢ ወይ ጫማ ይኸይዳ ማጅረ ወደ ደይ ማዓረ ይመርጽ እያ ጣጣ እያ። ወይ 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 ኣነ እኳ ዝኾነት ሕርማ ኣብ ናክዳውንቲ ገለ መለ ኣብ ዝኾነ ሱፐርማርኬት ኣብ ዝኾነ ዘእተዋ ባዕለ እኳ ንሕርማ ዝመርጸላ ኣደይ ትሙት ኣጸሊለ የነ ወደ ደይ ማዓረ የዒሚለ ዘን ሓራሙ ጣጣ ጣጣ ኣቢለ የነ ጣጣ ኣቢለ ዘን ሓራሙ ኣጸሊለ ዓመጅነ የነ ወደ ደይ ማዓረ ከም ጣጣ የለ በቃ ዝብላ ዘን ሓራሙ ኣደ ከም ዝፈትዋ ወዲ ፋራ ወዲ ዓሸራ ከማና ኹን ንብለካ ኣለና። ሕዘና ንዓና ሕዘና መስገና ንዓና እያ። ወዲ ፋራ ወዲ ዓሸራ ከምዚ ትፈቱ ሕርማ ወደ እንጀይ ዝገብራ ትፈቱ ወዲ ቁስሊ ኣበይ ኣይርዳእካን ወደ ማዕረ ክንደይ ዓራማ ኣነ ጣጣ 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 ቢለ ወደ ደይ ማዕረ ኣጅለይን ፎርማይን ገለመለን ሸዓረይን ገለመለን ጫማይን ኩሉ ነገራት ሸይፈ ወደ ደይ ማዕረ ኣብ ዓለም ዘሎ ዘይነበረን ዘይኮነስ ዘይፍለጥ ኣብ ዓለም ኣነ ዝሰርሕ። ኣሰቃይ ማርያም ነው የምልህ። 2 ዓመት ሙሉ በነሱ አለቀስኩ። ከዛ አንተ ጋር መጥቼ በቃ ልክ ከአንተ ጋር መጥቼ እንትን ስጫወት ምናምን ለምን አሌክስ ጋር ገባሽ? እንደዚህ አለ። ለምን አማራ ጋር ገባሽ? ለምን ኦሮሞ ጋር ገባሽ? በቃ ክላስ እንደዛ ነው የሚሉኝ። ምን ነገር እኮ ትንፋስ የላቸውም። አንድ ቀን እንኳን ለኔ አስቦ እንኳን አያውቁም። እኔ ከበደኝ ማርያም። አይዞሽ። እንዲህ አይነት ነገሮችን የምትጋፈጪው አንቺ ቀና ብለሽ ፊት ለፊት በመጋፈጥ ነው እንጂ እንደዚህ የምትሆኝላቸው ከሆነ አሌክሴ በጣም ከበደኝ። በቃ ሓዳር ይጥዕምልኪ ኢኺ። ወዲ ፍቅሪ ግን ሕጂ ክሳብ ሕጂ ሲንግል ኣለኻ? ከምዛ ናትኪ ዶ ሳፕራይዝ ክገብር ኣነ እውን? እንታይ ኢላ? ኣነ እኮ ይገርመኒ። ወዲ ፍቅሪ ኮንካ ሲንግል ኮንካ ሕጂ? እንታይ ኮንካ ሲንግል ኮንካ? እንታይ? ሓታ ራእይ ዶ ዘኻርብ? ሓታ መን ሲንግል ኢልኪ? እዚ ወዲ ረዮ ዝፅሒፉልካ ዘሎ ወዲ ዘርኡ ብእውነት ጋር ዘይኮንኩ ማሳዋ ዝበሃል ካርማ ንወዲ ዘርኡ ሸዊት ሓቂ ድዩ ካባኻ ጠኒሳ ዝበሃል ዘሎ በልዮ እዩ። እንታይ እዩ እዚ ረብሪበ እዚ ኮመንት እዚ ረብሪበ እየ። ኣነ ኣይኮንኩን ስእሊ እየ ተሳኢለ ይብል ኣለኹ ኣነ። ዋ። እስኻ ኣይኮንካን? ኣነ ኣይኮንኩን በቃ ትፊጦ እቲ ምስኣ ተሳኣልኩ ኣነ ኣይኮንኩን ካሊእ እዩ። ዋ። ኡይ። ተዳእሞ ክንብል ኢና። ኣታ ርእየለይ። ወላ እቲ ስእሊ ክሒድዎ በል። ማለት እሞ እንተ ደኣ እሞ ክንብል ደኣ እሞ። ኣቲኻ ኔርካ ኢኻ ኢልካ ዓዳሪ። ወዲ ዘርኣይ ኣቦ ክገብሩኻ እዮም ከይተዳለኻ። እሞ ሕጂ ደኣ ናይ ሓዳር ናብራ በቃ እቲ ናይ ስንጅላ ቁሑ ዝነበረ ኩሉ ተጓሒፉ ይበልኒ። ኣዋ እንታይ ደኣ? ሓድሽ ሓዳር እዩ ደኣ። ብልግነት ወዲ ኣብ ማዕነ ዶ ክሕዘልኪ ብልግነት? ወዲ ተኾይኑ? ኣነ እኮ ተመሪዐ እምበር ወሊደ ኣይኮንኩን። ወለ ተተመሪዕኻ እንታይ ኢኻ ትገብር? እንታይ ማለት ትገብር? ተተመሪዕኻስ ናብ ቆልዓ ገጽካ ዲኻ ትኸይድ? ናበይ ኢኻ ትኸይድ? ዋ ናብ ፕላንካ። እሞንስ መረ ናብኡ ገጽካ ምኻድካ ተኾይኑስ ኣነ ወዲ ተወሊድክስ ብልግነት ክሕዘልኪ። እዎ እሞ ናብ ፕላንካ ኢኻ ትኸይድ፣ ተተመሪዕኻ ሲ ናብ ፕላንካ ኢኻ ትኸይድ። ንኣብነት ፕላንካ ትምህርቲ ክኸውን ይኽእል፣ ፕላንካ ስራሕ ክኸውን ይኽእል። እሞ ንሱ እንዲ ዋላ ንሱ እንኳ ኣታዊ እዩ። እቲ ናይ ቆልዓ እኮ ኣብቲ ፕላንስ ጽሑፍ እዩ። ንኣብነት ድሒሩ ዝግበር ፕላን እንተኾይኑ ኸ? በቃ ደሓን በሊ፣ እዚኣ ሓዝያ ኢኺ፣ ወዲ ተወሊድካ ኣነ ክሕዘልኪ እየ ብልግነት። ንኻልእ ካይትብኡ ኢኹም ሓደራኹም። በቃ ደሓን ፊሉ እውን ከምኡ ይብል ነይሩ እንዲ፣ ክልተ ክንወልድ ተደኣ ንዓኻን ንፊልን ኢልና። መን ኮፍ ኢሉ ድዩ? ፊሊ፣ ፊሊ፣ ዳሕራይ ምስ ዓበኹ፣ ኣነ ምስ ዓበኹ፣ ምስ ዓበኺ ኢልኒ፣ ምስ ዓበኹ ንወልድ ከለኹ ማለት እዩ። ንኣብነት ድሕሪ 10 ዓመት ክኸውን ይኽእል፣ ድሕሪ 11 ዓመት ክኸውን ይኽእል፣ ብዘየገድስ ማለት እዩ። ሽዑ ግን ፊሊ ባልጊ ክኸውን። ንሱ ደኣ ኣደይ ማርያም ዝሃበህክ እንድያ፣ ጽባሕ ንስኺ ክትጠንሲ ትኽእል እንዲኺ፣ ኣደይ ማርያም ዝሃበህክ እንድያ እሱ ደኣ። መን ኢልካ? ንሱ ደኣ ናይ ኣምላኽ ነገር እንዲ እሞ እንታይ እሞ መን ኢልካ ኢልሃኒ? እንድያ ብኸምኡ ተፈጢርና ወደይ። ሓደ ሓውናስ ቅድሚ ክንደይ ዓመታት ሲ ኣብ ኤርትራ እያ፣ ኣብ ኤርትራ እያ ትቕመጥ። እታ ኣዴና ሰይቲ ሓላፊት ገለ እያ መስለኒ። እታ ሓንቲ ሓላፊት ትጽናሕ። ሕጂ ብሽምታ ሓፍትና ድያ ኣዴና ኣይፈለጥኩን። እቲ ሰብ ተመጺኡ ዝተጸኒሑ ባዕሉ ጽቡቅ ገይሩ ክዛረብ ብሽምታ ሓፍትና ንሕና ኣዴና ንበላ ኣዴና ክብላ እየ። ብሽምታ ኣዴና ገይሮም ሲ ካብ ባንክስ ናይ ክንደይ ሚልዮን ገንዘብ ኣውጺኦም እሳ ከዓ ፈሪማትሎም። እሳ ከዓ ፈሪማትሎም። ሽዑ ድሕሪ እዚ ክንደይ ፌርማ ምስ ገበረት ከዓ መንግስቲ ከዓ ንዓ ኣሲርዋ። ኣሲርዋ። ክንደይ ዓመታት ተኣሲራ ገለመለ። ሕጂ ምስ ሓመመት፣ ምስ ሓመመት ኣውፂዋ መንግስቲ ማለት እዩ። ኣውፂዋ በቃ ደሓነይ ብታይ ዝበሃል ብዋሕስ ገለ ገይሮም ኣውፂኦማ። እቶም ነቲ ገንዘብ ዝወሰድዎ እንተዘይተረኸቡስ እቲ ገንዘብ ኣብ ልዕሊኣ እዩ ዘሎ። ስለዚ ነዚ ገንዘብ እዚ ክትከፍል ከዓ ዓቕሚ የብላን። ኣረዲእኩም ዶ? ኣዋህልል ነዚ ገንዘብ እዚ ከዓ ክትከፍል ዓቕሚ ስለ ዘይብላ ወዳ ድዩ ሓዋ ኣብዚ ስደት ዝቕመጥ ኣሎ። ነዚ ገንዘብ እዚ ንህዝቢ ኣዋፅኡልና ከዓ ክብሉ ኣይደለዩን። ስለዚ ኩሊቱ ክሸይጥ ደልዩ። ኩሊቱ ከዓ ኤይ ደም ናቱ ኤይ ፕላስቲክ ገለ መለ ደም ናቱ። ሕጂ ኩሊት ክገዝእ ዝደሊ ሰብ እንድሕር ኣሎ ልቓሕ ናይ ኣዲኡ ክኸፍል ኩሊቱ ክሸይጥ ደልዩ ኣሎ። በየነስኪ ኣነ ኸዓ ኩሊትኩም ኣይሸጥን ኢኹም ኢለ። እንድዒ እቲ ህዝቢ ኸዓ እሱ ክሸይጥ እየ፣ በቃ ኣይንልምን ኢና ኢሎም እዮም። ኩሊተይ ሸይጠ ልቓሕ ናይ ኣደይ ክኸፍል እየ ድዩ ናይ መቸም ልቓሕ ኩሊቱ ሸይጡስ ናይ ኣዲኡ ክስታይ ክኸፍል ደልዩ። ስለዚ ኩሊት ክገዝእ ዝደሊ ሰብ እንድሕር ኣሎ፣ ሞኒካ ኣብዚ ገዛ ናትኪ ሓብርልና ገለ ኢሎምኒ እሞ፣ ኩሊት ክትገዝኡ ትደልዩ፣ ደምኩም ከኣ A ዝኾነ ሰባት እንድሕር ኣለኹም፣ ኣብዚ ደይብኩም ክትረኽቡኒ ብትሕትና ይምሕጸነኩም ማለት እዩ። ኣክንዲ ኩሊት ትሸይጥ ሰብ ከኣኒ ጽባሕ ንግሆሲ እቶም ዝሰረቕኩም፣ እቶም ብሽም